ምዕራፍ 8 ሻብዓይ ማሕተምን ጽንሃህ ወርቅን ቁጽር 1 ነቲ ሻብዓይ ማሕተም ምስ ፈትሖ ኸዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ርኢኹ 7 መለኸቱን ተዋህቦም ቁጽር 3 ካል መልአኹን መጸሞ ጽንሃህ ወርቂ ሒዙ ኣብ መስዊዕ ደው በለ ነቲ ጸሎት ኩሎም ቅዱሳት ኣብ ልዕልቲ ኣብ ቅድሚ ዝፋን ዘሎ መስዊዕ ወርቂ ምንቲ ኹስኾ ከኣ ብዙሕ ዕጣን ተዋህቦ እቲ ትኪ ዕጣን ከኣ ምስቲ ጸሎት እቶም ቅዱሳት ኮይኑ ካብ ኢድ እቲ መልአኽ ናብ ቅድሚ ኣምላኽ ደየበ እቲ መልአኽ ድማ ጽንሃህ ወሲዱ ካብ ሓዊ እቲ መስዊዕ መልኦ ናብ ምድሪ እውን ደርበዮ ነጎዳታትን ጭርሓታትን በርቅታትን ምንቅጥቃጥ ምድርን ኮኣ ኮነ 7 መለኸት ቁጽር 6 እቶም 7 መለኸት ዘለዎም 7 መላእኽቲ ድማ መለኸት ክነፍሑ ተዳለው እቲ ቀዳማይ መልአኽ መለኸት ነፍሐ እሞ ደም እተሕሶ በረድን ሓውን ኮነ ናብ ምድሪ እውን ተደርበ ሲሶ ምድሪ ኸኣ ነደደ ሲሶ ኣእዋም እውን ነደደ ብዘሎ ለምለም ሳዕሪ ድማ ነደደ እቲ ካልኣይ መልአኹን መለኸት ነፍሐ ከም ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበ ሲሶ ባሕሪ ከኣ ደም ኮነ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ ሲሶ መራክብ እውን ጠፍኣ ቁጽሪ 10 እቲ ሳልሳይ መልአኽ ከኣ መለኸት ነፍሐ ዓብዪ ኮኸብ ከም መብራህቲ እናነደደ ካብ ሰማይ ወደቐ ኣብ ሲሶ ሩባታትን ዓይኒ ማያትን ከኣ ወደቐ ስም እቲ ኮኸብ ድማ ምረት እዩ ዝበሃል ሲሶ ማያት ከኣ መረረ መሪር ብምዃኑውን ብሰርቲ ማይ ብዙሓት ሰብ ሞቱ ቁጽሪ 12 እቲ ራብዓይ መልአኹን መለኸት ነፍሐ ሲሶኦም ምንቲ ክጽልምት መዓልቲ ሲሶኣ ምንቲ ኸይበርሲ ለይቱውን ከምኣ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዐ ቁጽሪ 13 ርኢኹ ድማ ሓደ ንስሪ ኣብ ማእከል ሰማይ ክዝንቢ ዓው ብዝበለ ቃል እውን ብሰሪ እተን ተሪፈን ዘለዋ ድሃይ መለኸት ናይቶም መለኸት ክነፍሑ ዘለዎም 3 መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይሎኦም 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 ክብል ከሎ ሰማዕኹ